ብሳጓታቶም ክነግረካ ኣዝዩ እዩ ደስሕቕ። ካብ ናተይ ጀሚርካ። ኣብቲ እንዳ ቀባ ከለኹ፣ እወ። ትንሹ፣ ቆላዕ፣ ጨጎራ፣ ተሜችፓ፣ ዋይ፣ ሮቤል ዝብኢ፣ ኣረንጃ፣ ዋይ፣ በብሓደ ከምፅኦም እዩ። ገዛውትና ጥዑማት፣ ገዛውትና ሰመረ ዓሳ፣ ጎብየ፣ ጋብያ፣ ብዙሓት ኢና ነርና። ሕጂ ኩላትና ሳጓ ደይብሉ ኸ ኣይነበረ። ኣብኡ ከለዎም ተምሃሮ እንዳ ተምሃሮ ናይ ቤተክርስትያን ኣለና፣ ግን ሳጓ ደይብሉ ኸ ኣይነበረ ማለት እዩ። ሕጂ ገሊኦም ይከታተልዎ እዮም፣ ናይ ብሓቂ ተዘክሮ ንምሕዳስ እዩ፣ ግን ፅቡቅ ኢኻ ጌርካ። ሕጂ ናይ ረቡዕ ምስ በፃሕኩ ኣባታችን እንታይ ይብሉ? በል፣ ንስኻ ስጋዕ ናይ ረቡዕ ሓግዘኒ፣ መሃረለይ። ብዙሓት ኢና ነርና። ካብ ናይ ሓሙስ ንኔው ከዓ እቶም ቅድሜና ደሎ ከዓ ኣባታችን ምህሮም። ኣነ ከዓ ናይ ሓሙስ እንዳፅናዕኹ እየ ድኸይድ። ሕጂ ክምህር ከሎ ከዓ ኣነ ናይ ታዋዕ እንታይ ይገብር? ነቶም ንኣሽቱ ቆልዑ፣ መንእሰይ ገለ፣ ሜትሮ ዓለባ ኣላትኒ። ገዛና ከዓኒ ባህ ክብለኒ ምእንቲ፣ ፅቡቕ ኣብ ትምህርተይ ክኸይድ ምእንቲ፣ ክባርኸለን ፅበያን እየ። ኣብቲ ገዛ መፂኻ ዲኻ? ብቕሺ ባርኹልና በሉ ገለ ብላኒ። ሕጂ ኣነ ሕጉስ እየ ድብል። ዋላ ኣይባርኽ፣ ማራ እየ ድሕጎስ። ቀልጢፈ ክውዳእ ውዳሴ ማርያም ከዓ ደሊ። ቅዱስ ቅንኢ እዩ ድሕዘካ። ንዕኡ ወዲኦም ከዓ ድምህሩና ትምህርተ ሰንበት ከዓ ብዙሓት ነይሮም እዮም። ሕጂ እንታይ ይብሎም ነቶም ቆልዑ? ሕጂ ኣባታችን ናይ እቶም ደዓበዩ ይምህሩ ስለ ዘለዉ፣ እዚ ከዓ ኣነ ምህረኩም ኣለኹ። ሕጂ ንዖም ኣባታችን ኢልኩም ተኸይድኩም፣ ንዓይ ከዓ ኣባቴ ኢኹም ትብሉኒ። ንእሽተይ ማለት እዩ። ምስ በልኮም፣ እዚኣ ሞሊቓትኒ ዝበልኳ ለጊባ 28 ዓመት ገይራ ኣላ ምሳይ። እዛ ኣባቴ ነጊረላ ኣይፈልጥን እንዴ? ባዕልኻ ካብ ነብስኻ ኣባቴ ወፂኻላ። እወ፣ እታ ካብ ክህነት ወፂኻ ከይበሃል ተባሂለ፣ በልኩላን። ያ ግን እሞ ናብኣ ክመፀካ፣ እታ ኮንካ ካልእ ቀፀልካ እታ ናይ ክህነት ትምህርቲ። ጥበብ በርቲዕኒ። ክፃወሮ ይከኣልኩ። ናይ ሲዚኖ ስራሓት ክርኢ ከለኹ፣ ከምቲ ንኩሉ ሰብ ደስሕቆ ዝነበረ፣ ንዓይ ግን ኣየስሕቐንን ነይሩ። ኣብ ውሽጠይ ስምዒት ገለ እዩ ድኣትወኒ ነይሩ። ፅሒፈ ይፈልጥ እየ ኣብቲ ሰዓት እቲ። ክፅሕፍ ግን እደሊ ነይረ። ክዋሳእ ከዓ ከምኡ። ከስሕቐካሲ፣ ንገዛና ነጊረዮም ኣግሂደ። በቃ ኣነ ስነ ጥበብ ገለ ነገርሲ ክሰርሕ እደሊ ኣለኹ እሞ፣ እንዳ ምንታይ ኢኻ፣ ኣበይ ከድካ ኢኻ፣ እንዳ ጥበብሲ ኣበይ እቲ ቤት ትምህርትስ እትዋኒ ኢለዮም። ሕጂ ማዘር ምስ ረበሽክዋ፣ ተኽላይ ድበሃል ሙት ኣይክሰስኒ፣ ግን ከሲሰየ እየ ሽዑ። ተኽላይ ድበሃል ቤተሰብና ኣጋጣሚ ክበፅሓና መፅዩ። ሕጂ ኣንታ ተኽላይ ዝቆልዓ ኣብቲ ግዜ እቲ እንታይ ነይሮም ከዓ ደቂ የማነ ባርያ ገለ ሓንቲ ጉጅለ ነይራ ኣብ ኤር ቲቪ ትረአ። ንዖም ከዓ ከምዚኣ ክብል እየ ክሪኦም ድውዕል። ገዛና ቲቪ ነበረትን። እንዳቲ ጎብየ ድበሃል ዓርከይ እያ ነይራ ቴሌቪዥን። ሕጂ ኤር ቲቪ ጥራይ ኢኻ ትርኢ። ድሽ ገለ ንፈልጠን ኢና። እዚኣ ንርኢ፣ ዜና እንተ ደኣ ጀሚራ፣ ሓዊ ነይሩ ዓቢ፣ ኪዱ በሉ ጽንዑ እብለና፣ ንኸይድ። እንጂ ተኽላይ መጺኡ፣ ኣንታ ተኽላይ፣ እዚ ቆልዓስ ኣብዚ ገለ ኣንፈት